ነቕሎ ብሩኽ መዓልቲ። ሕራይ የቐንየልና ፕረዚደንት ሃገራዊ ፌደሬሽን ኤርትራ ኣቶ ተመስገን ረዳእ፣ ናብ ቦታኻ ብኽብሪ ናብ ቦትኡ ምለሱልና። ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? መዛዘሚ ዋንጫ ሰማእታት 2025 ናይ ዳኮርሶ ሒዘልኩም ቀሪበ ኣለኹ። ሰናይ ምክትታል። ብፌደሬሽን ብሽክለታ ዞባ ማእከል ዝተወደበ ናይ ሰለስተ መድረኽ ዕምሪ ዝነበሮ ውድድር ኣብ ከባቢ እንዳ ማርያም ብጁኒየር ተቐዳደምቲ ዝፈለመ ውድድር ተኻይዱ ነይሩ። ጁኒየር ተቐዳደምቲ 72.8 ኪሎ ሜትር ንምሽፋን ኣብ መስርዕ ተረኺቦም ውድድሮም ኣብ ዘካየድሉ እምበኣር ክልተ ኢንተርሚድየት ተዋሂበንኦም ነይረን። ኣብ መበል 24 ኪሎ ሜትር ቀዳመይቲ ኢንተርሚድየት ቀዳማይ ኮይኑ ዝተዓወተ ዮናታን ቴድሮስ ካብ ጋንታ ደንደን፣ ካልኣይ ሮሚዮ ግብጻዊ ካብ ጋንታ ደቡብ፣ ሳልሳይ ናታን ተስፋኣለም ካብ ጋንታ ደንደን ድማ ተዓዊቶም። ቀጺላ መበል 48 ኪሎ ሜትር ዝተኻየደት ካልኣይቲ ኢንተርሚድየት ቀዳማይ ኤሳው ጸሃየ ካብ ጋንታ ሰምበል፣ ካልኣይ ንፍታለም ኤፍሬም ካብ ጋንታ ኤሪተል፣ ሳልሳይ ናኦድ በረኸት ካብ ጋንታ ሰምበል ድማ ተዓዊቶም። ኣብ መወዳእታ ኣብ ዘካየድዎ መሳጢ ቅጽበታዊ ውድድር ዓባይ ጉጅለ ብሓባር እያ ቅጽበታዊ ውድድር ኣካይዳ። ቀዳማይ ናታን ተስፋኣለም ካብ ጋንታ ደንደን ክዕወት ከሎ፣ ካልኣይ ናኦድ በረኸት ካብ ጋንታ ሰምበል፣ ሳልሳይ ኤሳው ጸሃየ ካብ ጋንታ ሰምበል። ራብዓይ ዮናታን ቴድሮስ ካብ ጋንታ ደንደን፣ ሓምሻይ ሚካኤል ዳንኤል ካብ ጋንታ ደንደን፣ ሻድሻይ ዩኤል ሚካኤል ካብ ጋንታ ደንደን፣ ሻውዓይ መሓሪ ኣኽሊሉ ካብ ጋንታ ትጽቢት፣ ሻሙናይ ሴም ዓንደጽዮን ካብ ብውልቂ፣ ታሽዓይ ሮሚዮ ግብጻዊ ካብ ጋንታ ደቡብ፣ 10ይ ኣዶናይ ቃልኣብ ካብ ጋንታ ናትና ድማ ተዓዊቶም። ጁኒየር ተቐዳደምቲ ኣብ ናይ ክልተ መድረኽ ብውህሉል ነጥቢ ዘመዝገብዎ እንተ ደኣ ርኢና ድማ፣ ኤሳው ጸሃየ ካብ ጋንታ ሰምበል ብ25 ነጥቢ ቀዳማይ ኮይኑ ክሽለም ከሎ፣ ናታን ተስፋኣለም ካብ ጋንታ ደንደን ብ12 ነጥቢ፣ ናሆም ሃብተጽዮን ብውልቂ ድማ ብ11 ነጥቢ ስዒቦሞ ተዓዊቶም። ሕራይ ክቡራት ተዓዘብቲ፣ ከምዛ ትርእይዋ እያ እታ ጉዳይ። ሕጂ እውን ናይ ሰምበል ኣይቀረበን። ተቐዳደምቲ ሞራል ሃቡለይ፣ ሞራል ሃብዎም። ብውህሉል ግዜ ናይ ክልተ መድረኽ ቀዳማይ ኮይኑ ዝተሸለመ ናሆም ሃብተጽዮን ብውልቂ፣ ካልኣይ ዔሳ ቤሽር ብውልቂ፣ ሳልሳይ ኤሳው ጸሃየ ካብ ጋንታ ሰምበል። ብጋንታ ድማ ቀዳመይቲ ተዓዋቲት ዋንጫ ሰማእታት 2025 ጋንታ ደንደን ብ11 ሰዓትን 33 ደቂቕን 42 ካልኢትን ብምዃን ኣብ ፖድዮም ደይባ። ጽቡቕ ዓወት ኣጓኒፎም ኣሎ። ሕራይ የቐንየልና ኣቶ መጽሓፍ ግን ተደሪሳ ኣብ ዕዳጋ ውዒላ ኣላ። ስድራ ቤት ናይዚ ወዲ እዚ ንተቐዳደምትና ቀዳማይ ንዝተዓወተ ካብ ጁኒየር፣ ካብ ደቂ ኣንስትዮ ሓሓንቲ መጽሓፍ ሽልማት ሂቦምና ኣለዉ። ኣብ ናይ ጁኒየር ተቐዳዳማይ ዕዉት ኮይኑ ናታን ተስፋኣለም ካብ ደንደን መጽሓፍ ክወሃብ እዩ። ነዚ መጽሓፍ እዚ ዝህበልና ወልደንኪኤል ወልዳይ ኳትሮ። ድንሽ ከኣ ኣጋጣሚ መጺኡ ኣሎ፣ ደንጒና ጸኒሑ። ድንሽ ብሓባር ኮይንኩም እዛ መጽሓፍ ነዚ ተቐዳዳማይ ክትቡልና። እዛ መጽሓፍ እዚኣ ኣዳልዮማ ዘለዉ ስድራ ቤት ቀሺ ኣፈወርቂ እዮም። ስድራ ቤት ከኣ ሽልማት ዕድል ኣለዉ። የቐንየልና። ቀጺለን ውድድረን ዘካየዳ ተቐዳደምቲ ደቂ ኣንስትዮ እየን ነይረን። ተቐዳደምቲ ደቂ ኣንስትዮ 72.8 ኪሎ ሜትር ንምሽፋን እየን ኣብ መስርዕ ተረኺበን። ክልተ ኢንተርሚድየት ኣብ ዘካየደኦ፣ ኣብ ቀዳመይቲ ኢንተርሚድየት ኣብ መበል 24 ኪሎ ሜትር ቀዳመይቲ ኮይና ዝተዓወተት ናርዶስ ጸጋይ ክትከውን ከላ፣ ናይ ጋንታ ደቡብ ካልኣይቲ ሄርሜላ ሳይሞን ጋንታ ናርዶስ ጸጋይ ካብ ጋንታ ደቡብ እያ። ሳልሰይቲ ደሊና ግርማይ ካብ ጋንታ ደንደን ብምዃን ድማ ተዓዊተን። ኣብ መበል 48 ኪሎ ሜተር ካልኣይቲ ኢንተርሚድየት ቀዳመይቲ ኮይና ዝተዓወተት ኣድያም ዳዊት ካብ ጋንታ ደንደን፣ ካልኣይቲ ሞናሊዛ ኣርኣያ ካብ ጋንታ ዓራግ፣ ሳልሰይቲ ሱዛን ፍሳሄ ካብ ጋንታ ደቡብ። ኣብ መወዳእታ ኣብ ዘካየደኦ መሳጢ ቅጽበታዊ ውድድር ድማ ሽዱሽተ ተቐዳደምቲ ንበይነን እየን ካብ ዓባይ ጉጅለ ብምምላጥ ተዓዊተን። እዘን ተቐዳደምቲ እዚአን ቀዳመይቲ ኮይና ዝተዓወተት ሱዛን ፍስሃ ካብ ጋንታ ደቡብን ውድድራ ብ2 ሰዓትን 14 ደቂቕን 32 ካልኢትን ብምዝዛም እያ ተዓዊታትሉ። ኣድያም ዳዊት ካብ ጋንታ ደንደን ካልኣይቲ ኮይና ብምዕዋት፣ ሳልሰይቲ ብርክቲ ፍስሃ ካብ ጋንታ ዓራግ፣ ራብዐይቲ ቤትኤል እስቲፋኖስ ካብ ጋንታ ጋላ ነፍሒ፣ ሓሙሸይቲ ሞናሊዛ ኣርኣያ ካብ ጋንታ ዓራግ፣ ሻድሸይቲ ኣርሴማ ሃብተማርያም ብውልቂ ብምዃን ድማ ተዓዊተን። ብድሕሪ 2 ደቂቕ ኣብ መዛዘሚ ህንጻ ዝበጽሓ ካልኣይቲ ጉጅለ ድማ ናርዶስ ጸጋይ ሻውዐይቲ ኮይና ክትዕወት ከላ ካብ ጋንታ ደቡብ፣ ሻምነይቲ ኣርሴማ ዓንደጽዮን ካብ ጋንታ ዓራግ፣ ሻምነይቲ ራሄል ዘርሰናይ ካብ ጋንታ ደንደን፣ ታሽዐይቲ ራሄል ዕቑባይ ካብ ጋንታ ዓራግ ብምዃን ድማ ተዓዊተን። ብሓፈሻ ብውህሉል ነጥቢ ኣድያም ዳዊት ካብ ጋንታ ደንደን ብ20 ነጥቢ ክትዕወት ከላ፣ ካልኣይቲ ሱዛን ፍስሃ ካብ ጋንታ ደቡብ ብ17 ነጥቢ፣ ሳልሰይቲ ሞናሊዛ ኣርኣያ ካብ ጋንታ ዓራግ ብተመሳሳሊ ብ17 ነጥቢ ተዓዊተን ኣብ ፖድየም ዝደየባ ተቐዳደምቲ እየን። ብውህሉል ግዜ ኣድያም ዳዊት ካብ ጋንታ ደንደን ንውድድራ ናይ ክልተ መድረኽ ብ5 ሰዓትን 15 ደቂቕን 23 ካልኢትን ቀዳመይቲ ክትዕወት ከላ፣ ካልኣይቲ ሞናሊዛ ኣርኣያ ካብ ጋንታ ዓራግ ብ5 ካልኢት ፍልልይ፣ ሳልሰይቲ ሱዛን ፍስሃ ካብ ጋንታ ደቡብ ብ6 ካልኢት ፍልልይ ስዒበንኣ ተዓዊተን። ብጋንታ ድማ ጋንታ ዓራግ ብ15 ሰዓትን 49 ደቂቕን 32 ካልኢትን ቀዳመይቲ ኮይና ተዓዊታ። ዝኸበርኩም ተኸታተልትና፣ መሳጢ ውድድር ናይ ዓበይቲ ኣብ ዝተኸያደሉ ድማ 104 ኪሎ ሜትር ንምሽፋን እዮም ኣብ መስርዕ ተረኺቦም ውድድሮም ኣካይዶም። ተቐዳደምቲ ዓበይትን ትሕቲ 23 ዓመትን ቀዳመይቲ ኢንተርሚድየት ኣብ መበል 34 ኪሎ ሜትር ኣብ ዘካየድዋ ተቐዳማይ ጋንታ ኣስቤኮ ኑር ኣሕመድ ዓብደልዋሃብ ቀዳማይ ኮይኑ ክዕወት ከሎ፣ ዳንኤል ኣሕደጎ ካብ ጋንታ ደንደን ከምኡውን ህያብ ሃብቶም ካብ ጋንታ ኤሪተል ድማ ካልኣይን ሳልሳይን ኮይኖም ስዒቦምዎም። ቀጺላ መበል 68 ኪሎ ሜትር ካብ ዝተኻየደት ካልኣይቲ ኢንተርሚድየት ቀዳማይ ሰሚር ብርሃኑ ካብ ጋንታ ደቡብ፣ ካልኣይ ሰዓረ ሰመረ ብውልቂ፣ ሳልሳይ ኣኽሊሉ ኣተሽም ካብ ጋንታ ደንደን ተዓዊቶም። ኣብ መወዳእታ ኣብ ዘካየድዎ ቅጽበታዊ ውድድር ድማ ናሆም መኮነን ሲምባ ናይ ጋንታ ኤሪተል ቀዳማይ ኮይኑ ንውድድሩ ብ2 ሰዓትን 38 ደቂቕን 33 ካልኢትን ክዕወት ከሎ፣ ካልኣይ ዳንኤል ፍጹም ብርሃን ካብ ጋንታ ኣስቤኮ፣ ሳልሳይ መትከል ገብረ ንጉስ ካብ ጋንታ ሰምበል፣ ራብዓይ ሜሮን ገዛኢ ካብ ጋንታ ደንደን፣ ሓምሻይ ጳውሎስ ገብረ ሚካኤል ካብ ጋንታ ደንደን፣ ሻድሻይ ሰሚር ብርሃኑ ካብ ጋንታ ደቡብ፣ ሻውዓይ ሄኖክ ካሕሳይ ካብ ጋንታ ኤሪተል፣ ሻሙናይ ዮናታን ኪዳነ ብውልቂ፣ ታሽዓይ ናትናኤል ኣማኑኤል ካብ ጋንታ ሰምበል፣ 10ይ ኤስሮም እስቲፋኖስ ካብ ጋንታ ሰምበል ብምዃን ድማ ናይ መድረኽ ዓወት ኣመዝጊቦም። ብሓፈሻ ኣብ ናይ ሰለስተ መድረኽ ብውህሉል ነጥቢ ዝተሸለሙ ተቐዳደምቲ፣ ቀዳማይ ዳንኤል ፍጹም ብርሃን ናይ ጋንታ ኣስፔኮ ብ24 ነጥቢ፣ ካልኣይ ናሆም መኮነን ሲምባ ናይ ጋንታ ኤሪተል ብ18 ነጥቢ፣ ሳልሳይ ናታን መድሃኔ ናይ ጋንታ ኣስፔኮ ብ17 ነጥቢ ድማ ተሸሊሞም። ብውህሉል ግዜ ኣብ ዘካየድዎ ናይ ሰለስተ መድረኽ ኤስሮም ተስፋይ ካብ ጋንታ ኤሪተል ንውድድሩ ብ9 ሰዓትን 53 ደቂቕን 11 ካልኢትን ቀዳማይ ኮይኑ ክዕወት ከሎ፣ ብሽዱሽተ ካልኢት ተፈልዩ ካልኣይ ኮይኑ ዝተዓወተ መትከል ገብረንጉስ ናይ ጋንታ ሰምበል እዩ። ሳልሳይ ናታን መድሃኔ ናይ ጋንታ ኣስፔኮ ብ17 ካልኢት ፍልልይ። ዝኸበርኩም ተኸታተልትና፣ ኩሎም ዕዉታት ናይ ዋንጫን ወርቅን ብሩርን ማህስ መዳልያ ካብ ዝተፈላለዩ ዕዉታት እዮም ዕዱማት እዮም ተቐዳደምቲ ሽልማቶም ተዓዲሎም። ብጋንታ ድማ ጋንታ ኤሪተል 29 ሰዓትን 40 ደቂቕን 27 ካልኢትን ቀዳመይቲ ክትዕወት እንከላ፣ ካልኣይቲ ብ29 ካልኢት ፍልልይ ዝተዓወተት ጋንታ ደንደን እያ። ሳልሰይቲ ሰምበል ብ2 ሰዓትን ብ2 ደቂቕን 8 ካልኢትን ፍልልይ። ዋንጫ ሰማእታት 2025 ከም ዝትከታተልዎ ዘለኹም ብክብ ዝበለ መዓርግ ተዛዚሙ። ኩሎም ብውልቅን ብጋንታን ዕዉታት ድማ ካብ ኢድ ዝተፈላለዩ ሓለፍቲ እዮም ተሸሊሞም። ብተወሳኺ ኣብዚ ናይ ሎም መዓልቲ ደሚቖም ዝወዓሉ ተቐዳደምቲ ተዳሪእና ኣብ ናይ ዓበይትን ትሕቲ 23 ዓመትን ተቐዳደምቲ ገዳይም ዝኾኑ ሜሮን ተሸመን ተስፎም ዕቑባ ማርያምን ውድድር ኣብ ምቕላስ ሓያል ዝኾነ ርብርብ እዮም ኣርእዮም። ተዓዘብቲ ድማ ካብ ዘሐጎሰ እዩ ነይሩ። ፍሉይ ተርእዮ ኣብ ናይ ተቐዳደምቲ ደቂ ኣንስትዮ ድማ ኣርሴማ ሃብተ ማርያም ብውልቃ ትወዳደር ብልጽቲ ተወዳዳሪት ናይዚ መዓልቲ ብምዃን ድማ ብፌደሬሽን ብሽክለታ ዞባ ማእከል ወርቂ ማዳልያ ክሽለም ክኢላ እያ። ከምኡውን ተቐዳደምቲ ጁኒየር ተቐዳደምቲ ናይ ደቂ ኣንስትዮ ብነጥብን ብግዜን ካብ ዝተሸለማ እንተደኣ ርኢና፣ ናርዶስ ጸጋይ ካብ ጋንታ ደቡብ ኣብ ናይ ነጥቢ ብ23 ነጥቢ ቀዳመይቲ ክትሽለም ከላ፣ ኣርሴማ ዓንደጽዮን ናይ ጋንታ ዓራግ ካልኣይቲ፣ ሳልሰይቲ ድማ ራሄል ዕቑባይ ካብ ጋንታ ዓራግ ኮይነን ተሸሊመን። ብግዜ ድማ ኣብ ጁኒየር ተቐዳደምቲ ደቂ ኣንስትዮ ቀዳመይቲ ኣርሴማ ዓንደጽዮን ናይ ጋንታ ዓራግ፣ ካልኣይቲ ናርዶስ ጸጋይ ናይ ጋንታ ደቡብ፣ ሳልሰይቲ ራሄል ዕቑባይ ናይ ጋንታ ዓራግ ተሸሊመን። ብተወሳኺ ዩዝ ተቐዳደምቲ ኮተቴ ብሓደ መድረኽ ኣብ ናይ ቀዳማይ መድረኽ ብዝተጻወትዎ ቀዳማይ ኮይኑ ዝተዓወተ ንፍታሌም ቅዱስ ካብ ጋንታ ደንደን ብ11 ነጥቢ ተሸላሚ ክኸውን ከሎ፣ ካልኣይ ኣሚናዳብ ወልደ ዮሃንስ ካብ ጋንታ ደንደን ብ11 ነጥቢ ብተመሳሳሊ ማለት እዩ። ሳልሳይ ሰናይ ተኸስተ ናይ ጋንታ ትጽቢት ብ10 ነጥቢ ድማ በታ ናይ ቀዳማይ መድረኽ ዘካየድዋ ኣብ ሎሚ ሽልማቶም ምስ ዓበይትን ትሕቲ 23 ዓመትን ናይ ዳኮርሶ ሽልማቶም ከም ዝተዓደሉ ክንሕብር ንፈቱ። ኣብ ዩዝ ኮተቴ ብጋንታ ጋንታ ደንደን ቀዳመይቲ ብ30 ነጥቢ ተሸላሚት ዋንጫ ሰማእታት 2025 ክትከውን ከላ፣ ካልኦት ጋንታታት ከም ክትከታተልዎ ዝጸናሕኹም ብውልቅን ብጋንታን ብግዜን ብነጥብን ሽልማት ዘውህብ ነይሩ እዚ ውድድር እዚ። ኩሎም ተቐዳደምቲ ድማ ዘዝተሰልዐሎም ውድድር ኣካይዶም፣ ከምኡ ንዝተሰልዐሎም ሽልማት ካብ ኢድ ዝተፈላለዩ ሓለፍቲ እዮም ተሸሊሞም። ብተወሳኺ ኣብ ዝተኻየደ ናይ ሎም መዓልቲ ናይ መድረኽ ዕዉታት ድማ ናይ ሰማእታት ከም ምዃኑ እዚ ውድድር እዚ ኣበባይ ክብረተይ መሊሰያ ናብ ቤተይ ብእትብል ድሕሪ ርብዒ ዘበን ዝተደርሰት፣ ተደሪሳ ዝነበረትን ድሕሪ ርብዒ ዘበን ድማ ዝተሓትመትን ነፍሲ ወከፎም ናይ ስዉእ መጽሓፍ ከም ዝተዓደለት ኣቐዲምና ክንሕብር ጸኒሕና ነይርና ኢና ክቡራት ተኸታተልትና። ከምኡ እውን ብሓፈሻ ናይዛ መጽሓፍ እዚኣ ዝተዓወቱ ኣብ ዝስዕብ ዘሎ ኢንተርቪው ዝገበርናሎም ተቐዳደምትና ክትከታተሉ እንዳሓበርና፣ ሕጂ እውን ነፍሲ ወከፍ ዝተዓወቱ ተቐዳደምቲ ናባኹም ኣቕሪብናዮም ኣለና። ሰናይ ምክትታል እንዳበልና ኣብ ዝመጽእ ኢና ክንራኸብ። ብዚ ኩሉ ምሳና ኣብ ንገብሮ ዝቐነና ውድድር ክትስዕቡና ዝቐነኹም ተኸታተልቲ ኣብ ውሽጥና ወጻእን ድማ ኣዚና ነመስግን። ንተቐዳደምትና ንምብርታዕ ድማ ዘለኩም ሃናጺ ርእይቶ ኣብ ኮመንት ክትገድፉልና እናተለባና፣ ንሎሚ ዝተኻየደ ሳልሳይ መድረኽን መዛዘምን ዋንጫ ሰማእታት 2025 እዚ ዝተኸታተልኩሞ እዩ ነይሩ። የቐንየልና። ሓንሳብ ንቐረባ፣ ሓንሳብ ገና ሽልማት ክንዕድል። ናታን መድሃኔ ኣስቤኮ ብ17 ነጥቢ። ንናታን መድሃኔ ዝሓለፈ ኣብ ናይ በረኻ ውድድር ብውሕሉል ጸወታ ጽቡቕ ጸወታ ስለ ዝረኣየ ሞራል ሃብዎ። ናታን መድሃኔ ኣብ ናይ በረኻ ቀዳማይ ብምዃን ብምዕዋቱ ሞራል ሃብዎ። ናታን መድሃኔ ሳልሳይ ዕዉት ካብ ኣስቤኮ፣ ካልኣይ ዕዉት ናሆም መኮንን ካብ ካልኣይ ኮይኑ ተዓዊቱ። ኤፍሬም ተስፋይ ናይ ኤሪተል ሕጂ እውን ብግዜ ተዓዋታይ ኮይኑ ኣሎ። ሞራል ሃብዎ እስከ፣ ተስፋ ኣለዎ። ሕራይ ክንቅጽል ኢና። ጋንታ ኤሪተል ዕውት ትኾን ኣላ። ኤሪተል ዕውት ትኾን ኣላ። ኣውፅኦም ዘይምልከተኩም ኣይትእተዋ። ንተቐዳደምትና ክርህፁ ዝቐነዩ እዩ ዝፍቀድ እቲ ስእሊ። ስእሊ ንዝረሃፀ ንዝመርሐ እምበር ሱልካ ኣብዚ መፂኻ ምስኣል ኣይፍቀድን እዩ። ዘይረሃፀ ኣይሰኣልን እዩ። ኤሪተል ቀዳመይቲ ብምዃን ዋንጫ ወሲዳ ኣላ። ሞራል ሃባ ኤሪተል። ሕራይ የቐንየልና ፕሬዚዳንት ሃገራዊ ፌደሬሽን ብሽክለታ ኤርትራ፣ የቐንየልና። ወጥካ ብስውድ ተደርሰት ሽልማት ዕድል ኣሎ። ታሪኻዊት መጽሓፍ እያ፣ ኣንብባ ጽቡቅ ጌርካ። ሕራይ ብምቕጻል ናይ ግዜ ሕራይ ጋንታ ዓራግ ተዓዋቲት ዋንጫ ሰማእታት ኮይና ኣላ። ኣሰልጣኒ ሳይሞን ተኽለኣብ ናይዛ ጋንታ ከመይ ከም ዝነበረ ብጋንትኡ ሓበሬታ ክበና። ናይዛ ጋንታ ዋንጫ ሰማእታት ታሪኻዊ ዓቲራ ኣላ። እስከ ሳይሞን ክሓጎሰኩም። ሓጎስኩና ሳንዲ። ከመይ ነይሩ ውድድር ብጋንታኻ፣ ዝሃብካየን ስልቲ እንታይ ይመስል? ብሓፈሻ እዛ ናይ ሎሚ ውድድር መዛዘሚ ከመይ ረኺብካያ? እወ፣ ብሓፈሻ እቲ ውድድር ኣብቲ ዝሓለፈ ናይ በረኻ ዝነበረ እዩ ተወዲኡ፣ እቲ ናይ ጋንታ ማለት እዩ። ሕጂ እዚ ናይ ሎም መዓልቲ ዝነበረ ውድድር ነቲ ህዝቢ ከመይ ጌርካ ኣንጸባራቒ እቲ ጸወታ ቴምቦ ናይቲ ውድድር ቀይርካ ነቲ ቲፎዞ ከዓ ጽቡቕ ጸወታ ርኢኻዮ ትወጽእ እምበር እቲ ናይ ጋንታ ናይ 3 ደቂቕን 39 ፍልልይ ስለ ዝነበረ፣ ብዙሕ ኣብቲ ናይ ጋንታ ዘስግኣና ነገር ስለ ዘይነበረ ኣብቲ ቴምቦ ናይቲ ጋንታ ግን ነቲ ውህደት ናይታ ጋንታ ሓሊኻ ነቲ ቲፎዞ ወይ ዋላ ነቲ መቐረት ናይቲ ውድድር ከዓ ዝያዳ ንምሕያል ኢልና ኢና ኣቲና ማለት እዩ። ከምኡ ዓይነት ስታይል ከዓ ተጻዊትና ጽቡቕ ጸወታ ነይሩ ማለት እዩ። ጽቡቕ። እስኪ ሳይሞን፣ ኣብ ናይ ጋንታ ዓወት ኣብ ዝሓለፈ ዋንጫ ናጽነት ጋንታ ደቡብ ተዓዊታ ነይራ። ከምኡውን ቅድሚኡ ጋንታ ደንደን ብዙሕ ብርክት ዝበለ ዓወት ረኺባ እያ። ጋንታ ዓራግ እውን ኣብ መኽፈቲ ተዓዊታ ነይራ፣ ሕጂ እውን ትዕወት ኣላ። ኣብዚ ናይ ጋንታ ደቂ ኣንስትዮ ብዙሕ ዝኾነ ምልውዋጥ ትርኢ ኢኻ፣ ከም ናይ ደቂ ተባዕትዮ ፍልይ ዝበለ። ከመይ ዓይነት እዩ እቲ፣ እተን ተቐዳደምቲ ከመይ ትገልጽወን? እቲ ከምዚ ዓይነት ምልውዋጥ ከ ንኹልኹም በብተራ ክትዕወትሉ ኣለኹም እቲ ዝወሃብ ዘሎ ውድድር እሞ፣ እስከ ኣብዚ ዘለካ ሓሳብ። እወ፣ ኣብቲ ዝሓለፈ ውድድራት እኮ ዳርጋ ዝበዝሐ እቲ ናትና ተዓዊተን ነይረን እየን። ኣብዛ ናይ መዓልቲ ናጽነት ጥራይ ክሳብ ኮይና፣ ግን እሱ ኸኣ ኣብ መውደቕቲ ዘጋጠመና ናይ በዓል ብርክቲ እዩ እምበር፣ ኣብቲ ካልእ እቲ ጉድለታት ገለ ነይሩ ማለት ኣይኮነን። ግን ኩሉ ግዜ ኩሉ ክትዕውቶ እውን ኣይትኽእልን ኢኻ። ምናልባት ዘጋጠመካ ኣክሲደንት ስለ ዘሎ እምበር፣ በቲ ዝነበረ ኣብዛ ናይ ጉንበት ዝነበረት ሕጂ እቲ መውደቕቲ ስለ ዘጋጠመና፣ ንሕና ኩሉ ግዜ ሃጓፍ ኣጋጢሙና ማለት እዩ። ብኡ መንጽር ከኣ ብዙሕ እቲ ደቡብ ተዓዊቶምሉ ማለት እዩ። ከምኡ እውን ጽቡቕ እዩ። እስኻ ጥራይ ደይኮንካስ ኩልኻ መወዳድርትኻ ንነብስኻ ክትፍትሽ እውን ይሕግዘካ ስለ ዝኾነስ፣ እንድሕር እስኻ ጥራይ ትዕወት ኣለኻ ኩሉ ግዜ እቲ ውድድር ከምዚ ብናትካ ጥራይ ስለ ዝኸይድ፣ እንተ ደኣ ኣለዋ ኮይነን ካልኦት ጋንታታት መጺአን ንዓኻ ዝስዕራኻ፣ እስኻ እውን ዝያዳ ጽዒርካ፣ ንዝያዳ ንዕቤትካ እውን ሓጋዚ ስለ ዝኾነ ኣይትጸልኦን ኢኻ ማለት እየ። ማለት ብዝነበረ ውድድራት ከምኡ ዓይነት ሸር ኮይኑ ምኻድ እውን ጽቡቕ እዩ ማለት እየ። ጽቡቕ ሳይሞን፣ እወ፣ ኣሰልቻዊ እውን ኣይከውንኒ። ኩለን እተን ዝረሃጻ ከከም ዝጸዓርኦ ክዕወታ ጽቡቕ እዩ ከም ትገልጾ ዘለኻ። እስከ ናይ ሎም መዓልቲ ውድድር ክንምለስ፣ ኣብ ቅድሚት ካብ መውደቕቲ ዝተመልሰት ጋንታኻ ብርክቲ ፍስሃየ ከምኡውን ሞናሊዛ ክልተ ነይረን፣ ካብተን ሽዱሽተ ኣምሊጠን ከይደን ዝወዓላ። ኣብ ድሕሪት እውን ናይ ጁኒየር ተቐዳደምቲ ዝርከብአን ናትካ ነይረን እየን። ብሓፈሻ ናይ ሎም ውድድር ምስ ዓቐበትን ንፋስን ምንባሩ እንዳ ማርያም ከመይ ትገልጻ? ዝሃብካየን ስልቲ ኸ ከመይ ረኺብካዮ? እወ፣ እቲ ውድድር ሓያል እዩ። ሓያል ከም ምኸውን እንተረዲእኒ ኣቲ ኣነ፣ ምናልባት ዝሃብኮን ስልቲ፣ ከምዚ ንሕና ብሬክ ኣወይ ጌርና ከም ንኸይድ ዳርጋ ርጉጽ ገይረ እየ። ምኽንያቱ ኣብታ ብሬክ ስፕሪንት ትግበር፣ ኣብታ ኢንተርሚዲየት ትግበር፣ ኣነ ቦላታ ንኸይገብራ ኣዚዘየን እየ ማለት እዩ። ብድሕሪኡ ኣጥቂዐን ንኽኸዳ ማለት እዩ። እቲኣተን ቦላታ ምስ ገበራ፣ እስኻ ኸኣ ተጸቢኻ ጸኒሕካ ከመይ ጌርካ ኣጥቂዕካ ትኸይድ እዩ። ምናልባት ክነውሕ ይኽእል እዩ እቲ ውድድር፣ ግን ነቲ ሰብ ከኣ ኣሰልቻዊ ኣይከውንን እዩ። ከምኡ ጌርና ክንጻወት ስለ ዘለና፣ በታ ዝሃብክወን ስልቲ ማለት እዩ። ቦላታ ይገበራ ናብታ ቀዳመይቲ፣ ደሓር ቦላታ ምስ ተገበረት ግን እስካቶ ገይረን፣ ደሓር በዓል ሚለና ያፌት ከኣ ዝፈጠራ ጉሩቦ ከኣ ንዓና ሓጋዚት ኮይና ማለት እዩ። ደሓር ኣጥቂዕና ናብኣተን ኣቲና፣ እታ ጉሩቦ ከኣ ብኸምኡ ተፈልያ። ዝያዳ ጽቡቕ ጸወታ ነይሩ። ዋላ እቲ ህዝቢ እውን ዓጊቡሉ እዩ። ዝያዳ ዋላ ኣብቲ ናይ ኪሎ ሜተር ኣብ ሰዓት ዝሃረምኦ ክትርእዮ ከለኻ እውን ምስቲ እንዳ ማርያም ምዃኑ ኣዝዩ ጽቡቕ እዩ ነይሩ። ብጣዕሚ ነቲ ጸወታ ከኣ፣ እቲ ቴምፖ ናይ ጸወታ እውን ብኸምኡ ስለ ዝተቐየረ ጽቡቕ ስታይል እዩ ነይሩ። በቲ ስታይል ዝመደብናዮ ከኣ ከይድልና ማለት እዩ። ጽቡቕ ሳይሞን፣ ሓንቲ ናይ መወዳእታ፣ ደጋፊ ኩሉ ግዜ ነዘን ተቐዳደምቲ ምስ ኣተባብዐኒ፣ ብፍላይ ደቂ ኣንስትዮ ከም ምዃነን፣ ኣብቲ ክሳብ 25 ዙርያ ዝተርፍ ግን ቁሩብ ኣሰልችየንኦ ነይረን። ብድሕሪኡ ብዝገበርኦ ብሬክ ኣወይ ግን ናይ ብሓቂ ጽቡቕ ዝኾነ ጸወታ ከንጸባርቓ ክኢለን እየን። ኣብዚ እንታይ ተዓዚብካ? እወ፣ ሕጂ ኣነ ካብ መጀመርያ ከምኡ ዓይነት ክምድብ ኣይክእልን እየ። ምኽንያቱ ምስቲ ዘለኒ ናይ ጋንታ ነጥቢ እንዳሓለኹ ክኸይድ ስለ ዘለኒ እዩ። እታ ስታይል ግን ካበየናይ ክትውድኦ ትኽእል ኢኻ ገምጋም ትገብር። ምኽንያቱ ካብ መጀመርያ እንድሕር ገይረ ኣነ መጥቃዕቲ ገይረ ከምኡ ዓይነት ስታይል እንድሕር ከይደ፣ ምናልባት ኣብቲ ናይ ጋንታ ከዓ ቀዳሚት ስለ ዘለኹ ክሕልዎ ስለ ዘለኒ፣ እቲ ማክሲማም ሃዲንካ ክትውድኦ ትኽእል ኢኻ፣ በቲ ናትካ ፕላን ትእትዎ። ኣብቲ ናተይ ፕላን ከዓ ካብታ ቀዳመይቲ ኢንተርሚዲየት ምስ ተገበረት ክትግበር ከም ዘለዋ እየ ኣዚዘየን። ብኣ ከዓ እታ ጉሩቦ ተፈጢራ ማለት እዩ። እቲ ቴምቦ ናይቲ ውድድር ብኡ ሓይሉ፣ እታ ውድድር ከዓ ብኸምኣ ክትውዳእ ተኻኢላ ማለት እዩ። ጽቡቕ ሳይሞን፣ እሞ ተዓዊትኩም ኣለኹም። ናይ ሎሚ ዝተኻየደ ናይ ሳልሳይ መድረኽ መዛዘሚ ዋንጫ ሰማእታት 2025፣ በዚ ኣጋጣሚ ከተመሓላልፎ ትኽእል መልእኽቲ ዳ ኣሎ፣ ዕድል ክበካ ናይ መወዳእታ። እወ፣ በዚ ኣጋጣሚ እዚ ክቡር ዕለት ንዓና ክብሉ በጃ ዝሓለፉ ሰማእታትና ንዝክረሉ ስለ ዝኾነ፣ እቲ ዝዓበየ ረዚን ክብሪ ዘለዎ በዓልና ካብቲ ዝያዳ ነኽብሮ ስለ ዝኾነ፣ እዚኣ ዋንጫ ሰማእታት ምውሳደይ ኣነ ኣዝየ ማለትሲ ኩርዓትን ሓበንን ዝስምዓኒ ማለት እዩ። ንኹሉ ህዝቢ ኤርትራ ከኣ፣ እቶም በጃና ዝሓለፉ ሰማእታት ነዚ ብርሃን እዚ ንኽንረክብ ህይወቶም በጃ ሃገር ሓሊፎም ንዓና ኣብ ከምዚ ብርሃን እዚ ክንበጽሕ በጃ ዝሓለፉ ከኣ ዝያዳ ከመስግኖም ደሊ ማለት እየ። እቲ ጸወታ ግን ከምኡ በዚ ዓቢ ክብሪ ከምኡ ጌርካ ምውሳድካ ነታ ክብርቲ፣ ናይታ ዕለት ክብርቲ ዋንጫ ከኣ ንኹሉ ህዝቢ ኤርትራ፣ ንኹሉ ደገፍትና ከኣኒ በዚ ዘምጸናዮ ዓወት ከኣ እንቋዕ ሓጎሰና ክብሎም ደሊ ማለት እዩ። እሞ ሳይሞን፣ ኣየቐንየልና ስለ ዝሃብካና ዕድል። ንሕና ብሽም ኩሎም ተኸታተልቲ ኣብ ውሽጥን ወጻእን እንቋዕ ሓጎሰኩም ክንብል ንፈቱ። ኣብ ቀጻሊ ብኻልእ መደብ ምሳኻ ብኻልእ ዓወት ካብ ንላዕሊ ክንራኸብ ኢና። የቐንየልና። ሕራይ፣ የቐንየለይ ኣነ እውን። ተቐዳደምቲ ደቂ ኣንስትዮ ጁኒየር ዕዉታት ዝኾና ምሳና ካብ ሓንቲ ካብተን ዝተዓወታ ኣርሴማ እያ ዘላ። ፈለማ ኣርሴማ፣ ከመይ ነይሩ ውድድር ክትገልጸልና እያ እስከ። ከመይ ነይሩ ውድድር? መጀመርታ ምስጋና ንልዑል ፈጣሪ፣ ካብኡ ቀጺለ ጸወታ ጽቡቕ ነይሩ። እስከ ሽዱሽተ ተቐዳደምቲ ብሬክ ኣወይ ገይረን ካባኽን ሃዲመን ነይረን። ካብታ ዝሰዓበት ጉጅለ ከኣ ደድሕሪ ናርዶስ ጸጋይ ካልኣይቲ ኮንኪ፣ ብሓፈሻ ቶፕ 10 ኣብ ሻሙናይ ኮንኪ ሎሚ ወዲእኽያ። ብግዜ ቀዳመይቲ፣ ኣብ ናይ ነጥቢ ድማ ካልኣይቲ ኮንኪ ከኣ ኣብ ናይ ጁኒየር ተዓዊትኪ ኣለኺ። ከመይ ይመስል እዚ ናትኪ ዓወት? ምስተን ዓበይቲ ምኩራት ተቐዳደምቲ ንስኽን ትቀዳደማ ተሓዊስክን፣ ምስአን ግን ተመኩሮ ተሕድራ ኣለኽን። እንደገና ከኣ ምስአን እውን ጽቡቕ ዝኾነ ውጽኢት ኢኽን ተምጽኣ። እስኪ ብሓፈሻ ከመይ እዩ? እወ፣ ናይ ሎም መዓልቲ ጸወታ ጽቡቕ ነይሩ። ተመክሮ ወላ በሬ፣ ሞናሊዛ፣ ከምኡ እውን ኣሰልጣኒና ችክሊስታ ኩሎም ሕግዙና እዮም። ብኹሉ እዮም ዝመኽሩና፣ ሪኦም እዮም ይእዝዙና እዮም። ተመክሮ እወ ይምህሩና እዮም፣ ወላ ካብ ተጻወትቲ፣ ካብ ኩሉ፣ ካብ ኣሰልጠንቲ ወላ። ምስአን ምጽዋትክን ንዓኽን እንታይ ረብሓ ኣለዎ? እዋ፣ ካብዚ ኩሉ ናይ ፈጣሪ፣ ካብዚ ወጺእካ ኣብ ካልእ ስለ ክትጻወት ትሓስብ፣ የተባብዓና እየን ደለዋ። ድፍረት ንኽንገብር እውን ጽቡቕ ይሕግዛና ኣለዋ። ንምድፋርሲ ጽቡቕ፣ ምስአን ምጽዋትሲ ወላ ንብቕዓት ንኸተምጽእ፣ ማዕሪአን ንኽትከውን ንኽትጽዕር ምስአን ምጽዋት ጽቡቕ። ተዓዋቲት ብግዜ ኮይንኪ ኣለኺ ካብ መዛኑኺ ናይ ጁኒየር፣ ከምኡውን ብነጥቢ ካልኣይቲ። እተን መወዳድርትኺ ጁኒየር ዝበሃላ ቀንዲ ዘስግኣኺ በዓል መን እየን? እተን ጁኒየር ዝበሃላ ንፉዓት ትብልየን እስከ በዓል መን እየን? ኣነ ተጻወትቲ ኩለን እየን ደስግኣኻ። ማለተይሲ፣ ምናልባት ብመውደቕቲ ብገለ ብምብልሻው ተደይ ኮይኑ ክተርፋ ድኽእላ፣ ኩለን ንፉዓት እየን፣ ኩለን ብሉጻት እየን። ንኹሉ ኢኻ፣ ወላ 1000 ግዜ ንቐዳማይ ኢልካ ተጻወት፣ ግን ንኹለን ኢኻ ማዕረ ትሕልወን፣ ኩለን እየን። እሞ ብዋንጫ ምኽንያት ጀጋኑና ናይ ሰማእታት ዝተኻየደ ወርቂ መዳልያን ዋንጫን ብግዜ፣ ከምኡ እውን ብሩር መዳልያ ኣብ ናይ ነጥቢ ተሸሊምኪ ኣለኺ። እንታይ ሓላፍነት ከውህበኪ እዚ ዓወት? ኣበርቲዐ ንኽጽዕር፣ ካብዚ ንላዕሊ ንኽውስኸሉ ክጽዕር እየ። ጽቡቕ ኣርሴማ፣ እንቋዕ ሓጎሰኪ በሊ። ኣብ ካልእ ብዓወት ክንራኸብ ኢና። ኣብ መወዳእታ ትብልዮ ተደኣ ሃልዩ ዕድል ክበኪ። ሓጎስ ሃብካ። መጀመርታ ንድንግል ማርያም ምስ ወዳ ከመስግን ደሊ፣ ቀጺለ ንስድራይ፣ ከምኡ እውን ነሰልጣኒ ጋንታይ ብዓብዩ ችክሊስታ፣ ኩላተን ደቂ ጋንታይ፣ ንቲፎዞ፣ ንዓኹ ከኣ ሳንድሽ፣ ቴንኪው፣ እዚ ቃለ መሕተት ዝገበርካልና። የቐንየልና ኣርሴማ፣ ደኺምኪ ኣለኺ እሞ ብካልእ ብዓወት ክንራኸብ ኢና። ሰናይ ምሸት። ሕራይ፣ ኣብዚ ናይ ዝተኻየደ ውድድር ብነጥቢ ቀዳማይ ኮይኑ ዝተሸለመ እውን ተቐዳዳማይ ኤሳው ፀሃየ ናይ ጋንታ ሰምበል እዩ። እቲ ውድድር ከመይ ከም ዝነበረ ኣብ ቀዳማይን ኣብ ካልኣይን መድረኽ እስከ ኣጠቓልል ኣቢልካ ሓበሬታ ንሰማዕትና ኤሳው። ሕራይ ሳንድሽ ሓወይ፣ ነዚ ሃብካኒ የመስግነካ። ቀዳማይ መድረኽ ደሓን እዩ፣ ብጣዕሚ ጽቡቕ ነይሩ፣ ከምቲ ዝረኣኻዮ እዩ ነይሩ። ማለተይ ኣብ ዝሓለፈ ደሓን ኢና ነይርና፣ ሕጂ ጽቡቕ ተመሓይሽና ኣለና። ቀዳማይ መድረኽ ከምቲ ዝረኣኻዮ መጀመርታ ክልተ ኢንተርሚኔትን ሓንቲ ናይ መወዳእታን ነይረናና። እተን ክልተ ኢንተርሚኔት ምስ ተዓወትና ናብ ሳልሰይቲ ሕንጻጽ ኢና መጺና። እታ ሳልሰይቲ ሕንጻጽ ክልተ ናይ ገለ ከይዶም ኣብ ግሩፕ ዝገበርናዮ ቅጽበታዊ ውድድር ከኣ ተዓዊትና ኣላ። ካልኣይ መድረኽ ከኣ ከምዚ ዝወዓለ ጽቡቕ ውዒሉ፣ ሓንቲ ኢንተርሚኔት ቀዳማይ ከይነ ተዓዊተ፣ እዛ ናይ መወዳእታ ከኣ ሳልሳይ ከይነ ተዓዊተ ኣለኹ። ብውህሉል ከኣ ቀዳማይ ኣለኹ ማለት እዩ። ጽቡቕ፣ ከም ትገልጾ ዘለኻ ኣብ ዝሓለፈት ቀዳማይ መድረኽ ኣብተን ክልተ ኢንተርሚድየት ቀዳማይ ቀዳማይ ኮይንካ ኢኻ ተዓዊትካ። ኣብታ ናይ መወዳእታ እውን ክልተ ናይ ውልቂ ካባኹም ኣምሊጦም ስለ ዝኸዱ ነታ ጉጅለ ስዒርካያ። ኣብዚ ሎሚ ዝተኻየደ እውን ኢንተርሚድየት ሓንቲ ስዒርካ፣ መወዳእታ እውን ሳልሳይ ብውህሉል ነጥቢ ቀዳማይ ኮይንካ ተሸሊምካ ኣለኻ። ኣብዚ ንዓኹም ብጋንታ ይኹን ብውልቅኹም ተስግአኩም ነበረት ጋንታ ብሓፈሻ እንታይ ይመስል ነይሩ? ብጋንታ ንቑሩብ ንስክላ ኢኹም ብጋንታ ደንደን ተሳዒርኩም ዘለኹም እሞ ንመጻኢ እንታይ? ኣብ ናይ ጋንታ ተስግኣና ነበረት ጋንታ ኤሪቴል፣ ጋንታ ኤሪቴል እያ ነይራ። ብማዕረ ግዜ ካልኣይቲ ነርና ማለት እዩ። ኣብ ቀዳማይ መድረኽ ናብ ካልኣይ መድረኽ ከምኣ ኢልና ኣቲና። ተስግኣና ነበረት እሳ እያ ጋንታ ኤሪቴል እያ። ደሓን እያ ኤሉድ ክፍሎም ምስ ተረፈ ዳርጋ ሙሉእ ንሙሉእ ናባና እያ ኢልና ኣሚንና ነርና። ብሰለስተ ብሳልሳይ ስለ እተሓዝ ግን ደንደን ቅድሜና ሰለስተ ስለ ደእተዉ ዋላ እኳ ካልኣይን ሳልሳይን እንተኣተና እሶም ግን ክዕብሉልና ክኢሎም ወሲድናያ እንዳበልና ዳርጋ ካብ መወዳእታ እዮም ወሲዶምና። ሙሉእ ሓጎስ ክኾነልና ክንወስዳ እዩ ነርና። ካብ ደይተረኽበ ግን ደሓን። ኣብዚ ዝካየድ ዘሎ ዋንጫ ሰማእታት 2025 ኣብ ክልተ ኢኻ ፖድየም ክትድይብ፣ ብነጥቢ ቀዳማይ፣ ብናይ ግዜ እውን ሳልሳይ ኮይንካ። እዚ ዋንጫ ሰማእታት እንታይ ሓላፍነት ከሰክመካ እዩ? ንዝኽሮም ንጀጋኑ ኢና ነካይዶ ዘለና እሞ እስከ ብዛዕባ ጀጋኑና እንታይ ኣፍልጦ ኣለካ? ብዛዕባ ሰማእታት ክበሃል ከሎ ናይ ሃገር ክብሪ። እሺ ሳንዲያጎ ሓወይ፣ እዚ ንዝኽሪ ስውኣት ኢልና ድገበርናዮ ኮርሶ ደሓን እዩ ማለተይ። ንዝኽሮም ኢልና ክልተ መድረኽ ተቐዳዲምና። ደሓን እዩ ከዓ ጽቡቕ ጀሚርና ብጽቡቕ ከዓ ምውዳእና። ሰማእታትና ንዓና ክብሉ በጃ ሓሊፎም ህይወቶም። እዚ ደልዲልና እግርና ንኽንረግጽ፣ ናጽነትና ከነስተንፍስ፣ ሃገርና ንኸነለምዕ፣ ቃሎም ነሐድሰሉን መሓልኦም ነተግብረሉን፣ ንዕኦም ከኣ ንሕና እዚ ነካይዶ ዘለና ውድድር እውን ንዝኽሮም ኢና። ቀጻሊ ወትሩ ኣብ ልብና ብምዃኖም እዮም እሞ ንስኻ እውን እዘን ተሸሊምካየን ዘለኻ መዳልያ ከተንጠልጥለን ኢኻ ንዝኽሮም። ኩሉ ግዜ ክትስእ ክትድቅስ ከለኻ ንዐን እንዳዘከርካ እንታይ ክዝከረካ እዩ እስከ በዚ ኣጋጣሚ? እወ፣ ኩሉ እኳ ገሊጽካ ኢኻ ሳንድሽ ሓወይ። ንዝኽሮም ኢልና ደሓን ክልተ ውድድር ጌርና፣ ጽቡቕ እውን ከምዚ ድበልካዮ ኣታ ኣንጠልጢልካየን ክልተ ማዳልያ ክትርኢ ከለኻ ናይ 20 ሰነ ስውኣትካ እንዳዘከርካ ንዓና ክብሉ ደሞምን ስታይን ስግኦምን ወፍዮምልና። ንሕና ከዓ ደልዲልና ከምዚ ኣብ ሃገርና ጽቡቕ ኮርሶ ንገብር ኣለና ብናጽነት ማለት እዩ። ደሓን እዩ ሳንድሽ ሓወይ። እሞ ኤሳው የቐንየልና ስለቲ ኩሉ። ኣብ መወዳእታ በዚ መዝጊብካዮ ዘለኻ ዓወት ተመስግኖም ኣካላት ዕድል ክንበካ። እሺ ሳንድሽ ሓወይ የቐንየልና። ዋላ ንሕና በዚ ዓወት እዚ ደመስግኖም ቀዳምነት ስድራይ፣ ወላዲተይ ዘውዱ ምሳዝጊ፣ ኣሕዋተይ ሃኒባል ፀሃየን ያኒት ፀሃየን፣ ካልኣይ ከዓ ንጋንታይን ነሰልጠንተይን ቀንዲ ከዓ ንደቂ ጋንታይ ማለት እዩ ኤስሮም የማነ፣ ንኦድ በረኸት፣ ንኦድ። በዚ ኣጋጣሚ ንሕና ንኩሎም ነቶም ተመስገንካዮም ሰሚዖምኻ ክኾኑ ሰብ ሙሉእ ተስፋ ኢና። ኣብ ቀጻሊ ብዓወት ከም ክሳብ ንራኸብ የቐንየልና ስለቲ ኩሉ ሓበሬታኻ። የቐንየልና ኤሳው። እሺ ሳንድሽ። ሕራይ ናታን ተስፋኣለም፣ እንቋዕ ሓጎሰካ። ተዓዋቲ ሳልሳይን መዛዘምን ናይ ዋንጫ ሰማእታት ናይ መድረኽ ኮይንካ ኣለኻ። ብውህሉል ነጥቢ ድማ ካልኣይ ኮይንካ ክትሽለም ኢኻ። እዚ ናይ ሎም መዓልቲ ውድድር ከመይ ነይሩ ብጋንታኹም ይኹን ብውልቅኻ? ብሓፈሻ እኮ እቲ ውድድር በዳሂ ነይሩ ሎማዓንቲ። ግን ብጋንታ ናይ በይነይ ዓወት ኣይኮነን፣ ናይ ኩላትና ዓወት እዩ። ብኩሎም ጋንታና ዳሓገዙኒ ገለ ከዓ ተዓዊተሉ እዚ ውድድር ማለት እዩ። ኣዝዩ በዳሂ ነይሩ። ሓያላት ተቐዳደምቲ ከዓ ኣለዉ ኣብዚ ናትና። ጽቡቕ። ብጋንታ እውን ጋንታ ደንደን ተዓዋቲት ዋንጫ ሰማእታት 2025 ኮይንኩም ኣለኹም። ኣብዚ ናይ መወዳእታ እውን ኣርባዕተ ተቐዳደምቲ ምስ ቀዳሞት ኢኹም እቲኹም ነይርኩም ካብቲ ብጋንታ ዝወሃብ ማለት እዩ። ስለዚ ከመይ ነይሩ ኣብ ውሽጥኹም ምውህሃድ? ኣብ ውሽጥና እኮ ብጣዕሚ ጽቡቕ ምውህሃድ ነይርና። ኣብ መጀመርያ ደባላሽዎ ተቐዳደምቲ ነይሮምና፣ ንዖም ከዓ ተሪፍና የእቲናዮም። ድሓር በቲ ዳሃበና ፎርማሲኒ ኣሰልጣኒና ዮሴፍ ገለ ከዓ ተጠቂምናሉ፣ ብልክዕ ከዓ ተዓዊትናሉ። ጽቡቕ። እዚ ንካይዶ ዘለና ውድድር ንምኽንያት ነቶም ንሉዓላውነትን ንክብሪ ንናጽነትናን ኢሎም በጃ ዝሓለፉ ጀጋኑ ሰማእታትና እዩ እሞ ኣብዛ ዝተኻየደት ናይ መድረኽ ቀዳማይ ኮይንካ ብምዕዋትካ ድማ ኣበባይ ክብረተይ መሊሰያ ናብ ቤተይ ብእትብል ድሕሪ ፍርቂ ዘበን ንሕትመት ዝበቕዐት ብስዉእ ደራሲ ተጋዳላይ ዓንደጽዮን ኣፈወርቂ ከምኡውን ኣርታዕያን ኣሰናዳእን መምህር ቴድሮስ ሃብተ ዝተሓትመት መጽሓፍ ከዓ ተሸሊምካ ኣለኻ። እዚ እንታይ ዓይነት ሓላፍነት ከሸክመካ እዩ? እንታይ ከምዚ ዓይነት ንዓና እዞም ጀጋኑና ጥራሕ ናጽነት ጥራሕ ደይኮኑ ኣረኪቦምና፣ ከምኡ እውን ንዓና ንኣፍልጦና ዝኸውን መጽሓፍ እውን ደሪሶም፣ ከመይ ኢኻ ክትዕቅባ፣ እንታይ ኢኻ ከተንብባ፣ እንታይ ሓላፍነት ክትበካ? ኦ፣ ብጣዕሚ እዚ መጽሓፍ እዚ ምሽላመይ እኮ ብጣዕሚ የቐንየለይ። በቃ ብጣዕሚ ሕጉስ እየ። ዳርጋ ኣብ ዓቢ ውድድር ድተዓወትኩ እዩ። በቃ እዚ መጽሓፍ እዚ ኸኣ ተገዲሰ ከንብቦ፣ ታሪኸይ ከጽንዓሉ ገለ ኸኣ ይሕግዘኒ ማለት እዩ። ጽቡቕ ናታን፣ ድሕሪ 51 ዓመት እዛ መጽሓፍ ኣብ ሕትመት በቒዓ፣ ኣብ ከምዚ ዓይነት ተዘርጊሓ፣ ንኹላትና እውን ከነንብባ በዚ ኣጋጣሚ ንኹሎም ሰማዕቲ ክንሕብር ንፈቱ። ምኽንያቱ ጀጋኑና ኮላይ ኣፍልጦ ከውርሱና በጃ ዝሓለፉ ህይወቶም ጥራሕ ዘይኮነስ፣ ምሉእ ኣእምሮኦምን ምሉእ ሓንጎሎም ፍልጠቶም እውን ከይተጠቀምናሉ ንሃገር ክብሉ ተበጀም እዮም እሞ፣ ብድሕሪኦም እውን እዚ መጽሓፍ ኣብ ሕትመት በቒዑ ኣሎ። ንሕና እውን ነቲ ጽሒፎሞ ዘለዉ ኣብ ውሽጡ ኣንቢብና ክንጥቀመሉ በዚ ኣጋጣሚ ክንሕብር ንደሊ። ናታን፣ ስለ ዝሃብካና ዕድል ኣዚና ነመስግን። በዚ ኣጋጣሚ ተመሓላልፎ መልእኽቲ ተደኣ ሃልዩ ዕድል ክበካ። ኦ፣ ብጣዕሚ ሎማዓንቲ ንደቂ ጋንታይ፣ ነቶም ኣሰልጣኒየይ፣ ኩሎም ቶም ኮች ስታፍ ማለት እዩ፣ ብጣዕሚ ደመስግኖም። ኩሉ ነገር ደኺመ ከይበሉ፣ ኩሉ ነገር ንዓና ክብሉ፣ ንዓና ንኸዕውቱ ዝጽዕርዎ ነገር በቃ ፍረ ጻዕሮም ይፍጠረሎም እየ ድብል። በቃ ንሕና ኸኣ ሓጎሰይ ከኣ ወሰን የብሉን። በቃ ብዓቢኡ እዛ ዓባይ መጽሓፍ ተዋሂበ ኣለኹ። ውድድር ከኣ ብጣዕሚ በዳህ ነይሩ፣ ተሓጒሰ ኸኣ በቃ። የቐንየልና ናታን፣ ኣብ ዝመጽእ ኣብ ካልእ ኣብ ዓቢ መድረኽን ኣብ ዓቢ ውድድርን ክንራኸብ ኢና። ንሎሚ ኣብዚ ክኣኽለና እዩ። ሰናይ መዓልቲ። ካብዚ ዝመጽእ ዘሎ ግን እቲ ጥዑይ ትሬንና ሰሪሕና ብቕዓት ኣለና ኣብቲ ናይ ቀዳማይ ክንሽለመሉ ንኽእል። ስለዚ ብሕጂ እቲ ውጽኢት ሕጂ ኢና ክንጽበ። ሕራይ፣ ናይዚ ዝተኻየደ መዛዘሚ ናሆም መኮነን ሲምባይ ተዓዊቱሉ ናይ ሳልሳይ መድረኽ ብኣደናቒ ብቕዓት ከመይ ከም ዝነበረ እቲ ውድድር መግለጺ ክህበና እዩ። ናሆም፣ ፈለማ እንቋዕ ሓጎሰካ። ሓጎስ ኩላትና ሰንዲስ፣ ኩሉ ጽቡቕ ነይሩ። ቴንኪዩ። ከመይ ነይሩ እስከ መዛዘሚ? ጋንታ ኤሪተል ብጋንታን ብውልቅን ዝወሰድኩምሉ ኣጋጣሚታት ደገፍትኹም በቃ ናይ ብሓቂ ክሰራሰሩሉ ዝጸንሑ ግዜ ሎም መዓልቲ እሞ ከመይ ረኺብኩሞ እስከ? ካብ ፈለማ እቲ ውድድር ከመይ ነይሩ እስከ? ብዙሕ ምምቕቓል ነይሩ እስከ ግለጾ። እወ፣ ካብ መጀመርታ ኣትሒዙ ጋንታታት ኩለን ዳርጋ ኣብ ሓደ ደረጃ ካብ ኣስፔኮ ኣትሒዝካ ኩለን ጋንታታት ኣብ ጽቡቕ ቁመና ሒዘን እየን ብቕዓተን መጽየን። ኮይኑ ኣብ መጀመርታ ኣስፔኮ ትመርሕ ነይራ። ብድሕሪኡ ግን ጋንታታት ክጋማጠላ ጀሚረን። ናይ በረኻ ኮርሶ ዝነበረ ወይን ቀሊል ኣይነበረን። ስለዚ ኣብ መወዳእታ ግን ብጋንታ ቴለ ሪዛልት መጽዩ ናብ ዓወት በቒዕና። ሶ ጽቡቕ ነይሩ፣ ኣምላኽ ይመስገን። ኣብ ፈለማ ብሽግለታ ኣባላሺኻ ደገፍቲ ብዙሕ ተሰራሲሮም ሓሪቖም ሓፍ ኮፍ ይብሉ ነይሮም። ቀልጢፍካ ከኣ ክትለግብ ክኢልካ። ከመይ እያ ነይራ? እወ፣ ብሽክለታ ዳርጋ ብዙሕ ግዜ የጋጥም እዩ ኣብ ብሽክለታ ዘሎ እዩ ማለት እዩ። ግን ጽቡቕ ኣብ ሓጺር ክለግብ ክኢለ፣ ኣብ ጽቡቕ ብቕዓት ኣለኹ ይብል። ግን ካባይ ዝበልጹ ከኣ ተቐዳደምቲ ከም ዘለዉ ከኣ ዝረአ እዩ። ግን ናይ ኣምላኽ ለጊበ፣ ከምኡ እውን ኣብ ቀዳመይቲ ስቴጅ ኣይኮሰርኩን፣ ራብዓይ ከምጽእ ክኢለ። ብድሕሪኡ ዝነበረ ናይ ደቀምሓረ እውን ምስቶም ዝተጻረዩ ጽፉፋት ተቐዳደምቲ ምስኦም ኣብ ብቕዓት ከም ዘለኹ ዘርእዩ ምስቶም ጽፉፋት ተቐዳደምቲ ምስኦም እውን ዛዚመዮ። ኣብዚኣ ናይ መወዳእታ ፋይናል ኮርስ ኸኣ ናይ ቀዳማይ ኮይነ ተዓዊተ። እንድዒ ፍቓድ ኣምላኽ ኮይኑ ኩሉ ጽቡቕ ተወዲኡ። ጽቡቕ። እስከ ንሲምባ፣ ከም ንገልጾ፣ ሓደ ደጋፊ እውን ብጣዕሚ ናሆም ኤፍሬም ኮርሳተረ ብዙሕ ሕቶ ክመጽእ ከንዩ ካብ ብዙሓት፣ እሱ ግን ናይ 2026 ሎሚ ክትደግሞ ኣለካ ብጋንታ ድዩ ብውልቂ ዝብል መልእኽቲ እውን ኣብዚ ናይ ትማሊ ሰዲዱ ነይሩ። ተኸታቲልካያ ዶ ነይርካ? እንታይ መልሲ ትበላ? መልሲ ከሂብካዮ ዶ በዛ ናይ ሎም መዓልቲ? እወ፣ ኣጋጣሚ እታ መሰጅ ትማሊ ርእየያ። እዚኣ ጥራሕ ደይኮነት ናይ ብዙሓት ቲፎዞ ኣሎ። ብዙሕ ወላ ብኣካል ይረኽቡኻ፣ ብኢንተርነት ጠፊኡ ብቕዓት ይብሉኻ እዮም። ግን እንታይ የጋጥመካ ስፐሰቲፍ ዝፈልጥዎ ነገር ስለ ዘየለ። ኤኒወይ፣ ኣብቲ ብቕዓት እግዚኣብሔር ይሓግዘኒ መፅየ ኣለኹ። ክቕፅሎ ከዓ ተስፋ ይገብር። ብሕጂ ከዓ ንቲፎዞና ኣጆኹም ክብሎም ይደሊ ማለት እዩ። ስለዚ ኣጆኹም በቃ። ጋንታ ኤሪተል ተዓወትቲ ኮይንኩም ኣለኹም ብግዜን ከምኡ እውን ኣብ ናይ ጋንታ እንታይ ተስፋ ክበኩም እዩ? ምክንያቱ ኤሪተል ዝረኣየ ዓይኒ ብራህ ይብሉ ነይሮም ደገፍቲ ኣብ ዝሓለፈ። ሕጂ ከመይ ረኺብኩሞ? ከመይ መልሲ መሊስኩምሎም? ንመጻኢ ኸ ከመይ ተዳሊኹም ክትኣትዉ ኢኹም? ኣነ እኳ መጀመርታ ከምዚ ቀንዲ ነዳዲ ንዓይ ዝኾኑኒ ካብ ሓለፍተይ ሚኒስተራት ከምኡ ጃኩማ ኣቦ ወንበር ተኽልያ ከምዚ ኣዝየ ከመስግኖም ዝደሊ ማለት እዮም። ኣብ ጋንታ ቴለ እሶም እዮም ኣምፂኦምኒ። ብናቶም ከዓኒ ብቕዓተይ ከምቲ ዝነበረ ናይ ቅድሚ ሕጂ ብቕዓተይ መሊሰ ናብ ዓወት ክምለስ ብዙሕ ድፍኢት ገይሮምሉ እዮም። እግዚኣብሔር ሓጊዝኒ ኸ ናብ ብቕዓተይ ተመሊሰ ዓወት ዊን ኣምፅኤሎም ኣለኹ። ድሕሪ 2 ዓመት እዩ ስቴጅ ቴለ ተምፅእ ደላ። ብኣይ 2 ዓመት ሙሉእ ጠፊኣ እያ ነይራ። ሪዛልቲ ናይ ቀዳማይ ኣምፅኣ ኣይትፈልጥን እያ። ብኣይ እያ ትጅምር ደላ። ስለዚ ከምዚ ኣዝየ ሕጉስ፣ እቲ ናይ ዓወት ከምፅኦ ከለኹ ድሕሪ 2 ዓመት እንደ ኣነ ብጣዕሚ ሕጉስ እየ፣ ሕጉስ እየ። እቲ ቀንዲ ናብ ዓወት ከምፀን ዝኸኣለ ግን እዞም ሚኒስተር ወዲ ብርሃነ ከምኡ እውን ኣቦ ወንበር ጃኩማ ኣዝየ ከመስግኖም ይደሊ። Thank you so much። ብጣዕሚ ከመስግኖም ይፈቱ። ከምኡ እውን ክብረኣብ ይስሐቅ ኣብ ቤልጅየም ዝርከብ ኣዝየ ክቡር ሓወይ ወዲ ሓትነይ ኣዝየ ከምዚ ከመስግኖ ዝደሊ፣ ኣብዛ ሰዓት እዚኣ ኣዝዩ ብፋይናንሻል ብዙሕ ነገራት ረዲእኒ፣ ኣተሲእኒ እዩ። ከመስግኖ ይፈቱ ብሓቂ። Thank you። ከምዚ ክንገልጾ ዝጸናሕና ብስዉእ ዝተደርሰት መጽሓፍ ድሕሪ 51 ዓመት ኣብ ሕትመት በጺሓ ኣብ መዓላ ድማ ተዘርጊሓ ኣላ። ተሸሊምካ ኸኣ ከመይ ሓላፍነት ክትበካያ እዚኣ መጽሓፍ እዚኣ እንታይ ክትጥቀመላ ኢኻ? ስውኣትና ንዝደለኹ ሕጂ ክገልጾ ዝኸኣልኩ ሳልኦም እዩ ማለት እዩ። ዝደለናዮ ከነመስግነሉ ንደሊ ግዜ እዩ። ሳላ ስውኣትና ብሓቂ ከምዚ ክገልጾ እኳ ዓቕሚ ከማን የብለይን። በቲ መጽሓፍቲ በቲ ኣውዲዮ ስፒች ብብዙሕ ተገሊጹ እዩ። ስለዚ ንስውኣትና ክብርን ምስጋናን ይኹኖም። ከምኡ እውን መንግስተ ሰማይ የዋርሶም። ኣብ ሕቑፎ ኣቡነ ኣብርሃም የቐምጦም እግዚኣብሔር። ክብርን ምስጋናን ይኹኖም። ሳልኦም ኢና ደው ኢልና እዚ ዝጸንበልናዮ እንዳ ማርያም ክንድዚ ቲፎዞ ብኹሉ ምክልኻል ሓይልታት ብሓፈሻ ህዝቢ ኤርትራ ኣዝዩ ጥዑም ሰብ፣ ሞራል ይህበካ ኩሉ ነገር። Thank you, thank you። ጽቡቕ ሲምባ፣ እሞ ስለቲ ኩሉ ዝሃብካና ዕድል ኣዚና ነመስግን። ኣብ መወዳእታ ክትብሎ ተደኣ ኣሎ ኮይኑ ኸኣ ዕድል ክበካ። እዎ ንኽብርቲ ወላዲተይ ከምኡ ኣዝዩ ድፈትወን ሓትነታተይ ብሓፈሻ ቲፎዞይ፣ ንስኹም እውን ፌደሬሽን ኣዝየ ከመስግኖም ይደሊ። ብዙሕ ፀወታታት ሰሪዖምልና ሓደሽቲ እዮም፣ ግን እቲ ካታጎሪ ኩሉ እንዳዓቀኑ ንተቓዳደምቲ እንደ ከምዚ ንቻምፒየን ኤርትራ ዝያዳ ፎካስ ጌርና እቲ ብቕዓትና ሒዝና ክንኣቱ ብዙሕ ኮርሰታት ሰሪዖሞ ዝቐነዩስ ንናብኡ መዳለዊ ኮይንና እዩ። ስለዚ thank you ክብሎም ይደሊ ንሃገራዊ ፌደሬሽን ንዞባ ማእኸል thank you። የቐንየልና እሞ ናሆም መኮነን ሲምባ፣ ደገፍትኻ እውን ናብ ዓወት ምስ ተመለስካ ተመሊሶም እዮም ሓንጊሮምኻ ክጽንብልዎ ጸኒሖም እዮም። ሕጂ እውን ዓወትኩም ክትጽንብሉ ክትቅጽሉ ኢኹም ትመስሉ ዘለኹም። ጽበዩኻ እዮም ዘለዉ ኣብ ጎደና ኮይኖም ኩሎም ከም ዝሪኦም ዘለኹ ደንጎኽዎም እዩ ዝመስል ዘሎ። ብሽም ኩሎም ኣብ ውሽጥና ወጻእን ዝርከቡ ደገፍትኻ እንቋዕ ሓጎሰካ ክብለካ ይፈቱ። Thank you። ሕራይ ውድድር ናይ ዓበይትን ትሕቲ 23 ዓመት ተወዲኡ ኣሎ። ኤስሮም ተስፋይ ናይ ጋንታ ኤሪተል ብሓደ ካልኢት ካብ ናታን መድሃኔ ተፈልዩ ኣብ ውድድር ኣትዩ። እዚ ውድድር ናይ ግዜ ድማ ኤስሮም ተስፋይ ተዓዊቱሉ ዘሎ ከመይ ከም ዝነበረ ፈለማ እስከ እንቋዕ ሓጎሰካ እሞ ውድድር ከመይ ከም ዝነበረ ግለጸልና ኤስሮም። መጀመርታ እዚ ዓወት ዝሃበኒ እግዚኣብሔር ከመስግኖ እደሊ፣ ኩሉ ካብ ዓወት ስለ ዝኾነ። ቀጺለ እዚ ውድድር ጽቡቕ ነይሩ። ሓደ ካልኢት ተፈልየ ነይረ፣ ካልኣይ ግዜ ኮይነ ይመርሕ ነይረ። ብምቕጻል ሎማዓንቲ ነበረ ጸወታ ከመይ ጌርና ኣስፔኮ ወላ ብናይ ጋንታ መሪሖምና ነበሩ ሰለስተ ካልኢት ማለት እዩ። ከመይ ጌርና ክልቲኡ ከም ነማልሶ ገለ በሰልጣኝና ብደቂ ጋንታና ገለ ኩሉ ስምምዕ ነይርና ኩላህና ማለት እዩ። ነንሕድናስ ንተኣሽኖ ዘባላሹ ነይረ፣ ወሪዶም ሳይክል ቡኒ ደፍኡኒ ኣጆኻ ገለ ገለ እንዳበሉ ስጋብ መወዳእታ እንዳተኻናኸኑ ገለ ጽሖሙኒ። Thank you ኩሎም ደሉ ንኩሎም ደቂ ጋንታይ ከምኡውን ኣሰልጣኒ ዝሃበኒ ታክቲክ ማለት እዩ ኩሉ ፕላን ሂብና ነበረ። ብኡ መሰረት ክንዕወተሉ ክኢልና ማለት እዩ። ካልኣይ ኣስፔኮ ዝውራ ነይሮም ማለት እዩ። ክልተ ናይ ናህና ኣዲምና ኩልና ሽዑ ናታ ስራሕ ናብኦም ኮይና ማለት እዩ። ሽዑ በዚ ክደኽሙልና ክኢሎም። ዳሓር ሽዑ ሃፍታ ህዳም ሲምባ ስዕራ ክኢሉ ቀፂለ ድማ ኣነ ድማ ሃፍታ ነበረት ግሩፕ ስካቶ ገይረ ከይደ እታ ናይ ቀዳማይ ከውሕሳ ክኢለ ማለት እዩ። ጽቡቕ፣ መትከል ገብረንጉስ ናይ ጋንታ ሰምበል ኣብ መወዳእታ ክስግአኩም ክኢሉ ነይሩ፣ ምስታ ቀዳመይቲ ከይዱ ነይሩ። እስከ ኣብዚ ዝነበረ ከመይ ነይሩ ስግኣትኩም? ምኽንያቱ ናይ ደቂቕ 29 ካልኢትን ተፈልዩ ነይሩ መትከል። እንተኾነ ግን ኣብታ እስኻን ናታን ዝነበርኩማ እውን እስኻ ምስ ናታን እውን ነንሕድሕድኩም ተፈላለኹም ኢኹም። ከመይ ነይሩ ኣብ ዝነበረ ስግኣት? መጀመርታ እኮ ምስ ገፍሐት ገለ ስግኣት ነይሩና ማለት እዩ። ዳሓር ሽዑ ዋላ ኣብቲ ምውዳእ ገለ እሶም ካብታ ህዳም ክጓራርሑ ገለ ኣይ ቲንክ ገለ ምስ ጀመሩ ካብታ ነበረት ግሩፕ ኣነ ስካቶ ገይረ ናብቲኣ ክነጥር ቁሩብ ታጋግ ከፅብባ ክኢለ ማለት እዩ። በቃ ብኸምኡ እያ ታጋግ ፀቢባ እምበር መትከል ሲ ኣዝጋኢ ተፃዋታይ ነይሩ። ካብኣ ግን ኣይ ቲንክ ፅቡቕ ስካቶ ገይረ ክዕወተላ ክኢለ ማለት ሎማዓንቲ። ጽቡቕ፣ እስከ ኣብ ናይ ጋንታ ክንመጽእ። ጋንታ ኤሪቴል ናይ ብሓቂ ብውልቅኻ ተዓዊትካ ኣለኻ፣ ብጋንታ እውን ተዓዊትኩም ኣለኹም። ኤሪቴል በሉለይ ዝረኣየ ዓይኒ ብርሃ ዳርጋ ይብሉ ነይሮም ደገፍቲ ኣብ ዝሓለፈ እሞ ሎሚ ከመይ ደቢስኩሞም? እስከ ከመይ ኣሎ ብቕዓትኩም? ማለት ቲፎዞ ናይ ኤሪቴል ብምሎም ኣይ ቲንክ ሎማዓንቲ ሓጊሶም ክኾኑ ተስፋ ገብር ማለት እዩ። ዳርጋ እዛ ጋንታ ሕጂ ትትስእ ኣላ። ኣብ መጻኢ ድማ ካብዚ ንላዕሊ ከነርእዮም ተስፋ ገብር ማለት እዩ። ጽቡቕ ኤስሮም ተስፋይ፣ ደኺምካ ኣለኻ፣ የቐንየልና ስለቲ ኩሉ ሓበሬታኻ። በዚ ኣጋጣሚ ብሽም ጀጋኑ ሰማእታትና ተዓዊትካ ኣለኻ እሞ ዓቢ ዝኽሪ ዘለዎ ዓወትን ዓቢ ዝኽሪ ዘለዎ ናይ ዋንጫን ወሲድካ ኣለኻ። በዚ ኣጋጣሚ ክትብሎ ትደሊ ናይ መወዳእታ ዕድል ክንበካ። መጀመርታ ኣብ ኣስመራ መጺና ክንወዳደር ዝፈቐደ ሓላፊ እዚ ግንባር ምዕራባዊ እዚ ከመስግኖም ደሊ ማለት እዩ፣ ዳንኤል ተለንተ ዳንኤል ማለት እዩ። ዝገበርና ምትሕብባር ኣዝየ ከመስግን ደሊ። ቀጺለ ከምኡ ፋሚለይ፣ ከምኡ ንኣፍንጫ ኣብ ጎንና ኮይኑ ኩሉ ግዜ ዝከናኸነና ኣጆኹም ገለ ዝብለና ቴንኪዩ ክብሎ ደሊ። ከምኡ ንስልጣንየይ፣ ንደቂ ጋንታይ፣ ንፋሚለይ ኣጆኻ እንዳበሉ ሞራል እንዳሃቡ ስጋብ ሕጂ ኣጆኻ እንዳበሉ ጎነይ ዝጸንሑ ቴንኪዩ ክብሎም ደሊ። ከምኡ እውን ቲፎዞ ናይ ኤሪቴል ኣብ ጎንና ጸሓይ ቁሪ ከይበሉ ኣብ ጎንና ኩሉ ግዜ ኣለዉ ቴንኪዩ ክብሎም ደሊ። ከምኡ ፌደሬሽን ዞባ ማእከል ቴንኪዩ ክብሎ ደሊ ማለት ብዝግበረልና ጸወታታት ኩሉ ቴንኪዩ ክብሎም ደሊ። የቐንየልና ኤፍሬም ተስፋይን ብሽም ኩሎም ሰማዕትን ተኸታተልትን ንሕና እውን ስለ ዝሃብካና ዕድል ኣብ ቀጻሊ ካብዚ ንላዕሊ ብዓወት ክንራኸብ ኢና። ብሩኽ ምሸት።